راديو إيرنا نازا دمت إرتراويان راديو إيرنا نازا دمت إرتراويان عزوز سلامتنا تقبلوا أبستفل عليكم عاد عالم كوينكم نمدوات راديو إيرنا تكتاتلو سخبركم سمعتنا نالوم صوني إسران حدن لكاتيت كلتشعن إسران كلتن فنوري راديو إيرنا كمطلوب زينا يجمر فلما أرستاتو መንግስቲ ኢትዮጵያ ቀይድዎም ካብ ዝጸንሐ ስራሕተኛታት ውድብ ሕብራት ሃገራት ነጻውጽዩ ኣብ ሶማል ባይታዊ ምርጫ ኣብ ዝካየደሉ ዘሎ እዋን ነፍሲ ቅትለታዊ መጥቃዕቲ ተኻይዶ ወተሃደራዊ ቆንስል ሱዳን ምእሳር ፖለቲከኛታት ይቕጽል ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ሓደ ካብቶም መንግስቲ ኢትዮጵያ ቀይድዎም ዝነበረ ስራሕተኛታት ውድብ ሕብራት ሃገራት ነጻ ከም ዝወፀ እትውድብ ሓቢሮ ሕብራት ሃገራት ብ48 ለካቲት ኣብ ዘውፅኦ መግለጺ ውግእ ሓድሕድ ኢትዮጵያ ድሕሪ ምጅማሩ ዝተቐየዱ 16 ኢትዮጵያውያን ሰራሕተኛታቱ በብእዋኑ ክፍትሑ ምጽንሖም ብምምልካት እቲ ናይ መወዳእታ እሱር ዕለት 18 ዓርቢ ነጻ መውፅኡ ገሊጹ ከም ዝፍለጥ መንግስቲ ኢትዮጵያ ምስ ሓይልታት ትግራይ ኣብ ኩናት ኣብ ዝተጸምደሉ እዋን ብኣሽሓት ዝቑጸሩ ተወላዶ ትግራይ ዝኾኑ ሰራሕተኛታት መንግስትን ኣህጉራውያን ትካላትን ኣብ ትሕቲ ቀይዲ ይእትዩ መንነት ናይቲ ቅድሚ ራብዕቲ ዝተፈትሐ ኣባል ውድብ ሕብራት ሃገራት ኣይተገልጸን ወሃብ ቃል ትውድብ ስቴቨን ጁዳሪክ ኣብ ዝሃቦ ጋዜጣዊ መግለጺ ሰራሕተኛታት ረድኤት ኣብ ሰሜናዊ ክፋል ኢትዮጵያ ንዝርከብ ዝተሸገረ ህዝቢ ንምርዳእ ኣብ ዝንቀሳቐስሉ እዋን ንህይወት ዝፈታተን ሓደጋታት ከም ዘጋጥሞም ኣመልኪቱ ብፍላይ ኣብ ናይ ኩናት ዞባ ዝርከብ ትካላት ትውድብ ብተደጋጋሚ ብዕጡቃት ከም ዝተዘምተ ክገልጽ ጸኒሕዮ ኣብ ሶማል ባይታዊ ምርጫ ኣብ ዝካየደሉ ዘሎ እዋን ነፍሲ ቅትለታዊ መጥቃዕቲ ቦምብ ተኻይዶ እቲ ብቐዳም 19 ለካቲት ኣብ ከተማ ባልድወይን ዝተኻየደ መጥቃዕቲ ብውሕዱ 13 ሰባት ከም ዝሞቱ ብመንግስቲ ትውነን ቴሌቪዥን ተሃገር ኣቃሊሓ እታ መደበር ቴሌቪዥን ብተወሳኺ ምክትል ኮሚሽነር እታ ከተማ ዓብድራሕማን ከይናን ሓደ ካብቶም ግዳያት ምዃኑ ገሊጻ ፖሊስ ከተማ ባልድወይን እቲ መጥቃዕቲ ቦምብ ከም ዝተኻየደ እንተዘይኮይኑ ካልእ ዝርዝራዊ ሓበሬታ ኣይሃበን ናይቲ ኣብ ኣፍ ደገ ቤት መግቢ ኮይኖም ዝምስሑ ዝነበሩ ተገልገልቲ ዝተገብረ መጥቃዕቲ ጥሩፍ ጉጅለ ኣልሸባብ ሙሉእ ሓላፍነት ወሲዱሉሎ ኣልሸባብ ነዚ መጥቃዕቲ ዘካየደ ኣብ 25 ለካቲት ክዛዘም ትፅቢት ዝግበረሉ ኣብቲ ሃገር ዝካየድ ዘሎ ባይታዊ ምርጫ ህዝቢ ከይሳተፉ ራዕዲ ንምፍጣር ምዃኑ ናይ ዓይኒ መሰኻክር ንኣጃንስ ፍራንስ ፕረስ ኣብ ዝሃቦ ቃል ሓቢሮም ካብ ግዜ ናብ ግዜ ክሰጋገር ዝጸንሐ ምርጫ ዝፈጠሮ ተኣፋፊ ፖለቲካዊ ሃዋህው ሶማል ነፍሲ ቅትለታዊ መጥቃዕትን ተቐጺሉ ነታ ሃገር ናብ ሓድሽ ቅልውላው ከሰጋግራ ከም ዝኽእል ተንተንቲ ፖለቲካ ይእምቱ ሓይልታት ጸጥታ ሱዳን ምእሳር ላዕለዎት ሓለፍትን ተጣበቕቲ መሰላትን ምእሳር ይቕጽሉ ከም ዘለዉ ካብቲ ሃገር ዝተፈነወ ዜና ኣመልኪቱ ብመሰረት ዝወጽእ ሓበሬታ ብቐዳም 19 ለካቲት ዑስማን ዝተባህለ ሓደ ካብ ላዕለዎት ሓለፍቲ ሓይልን ናጽነትን ዲሞክራስን ኣብ ቀይዲ ከም ዘእተውዎ ተፈሊጡ ናይ ዓይኒ መሰኻክር ንጋዜጠኛታት ወጻኢ ኣብ ዝሃብዎ ቃል ወተሃደራዊ ልብሲ ዝተኸድኑ ኣባላት ጸጥታ ብሓባር ንዑስማን ካብ ኣፍ ደገ ቤት ጽሕፈቱ ኣሲሮም ከም ዝወሰድዎ ኣመልኪቶም ኣብ ውሽጢ 2 ሳምንታት ጥራይ ወተሃደራዊ ቆንስል ሱዳን 4 ላዕለዎት ሓለፍቲ ሓይልን ናጽነትን ዲሞክራስን ኣሲሮም ኣለዎ እቶም ተኣሲሮም ዘለዉ ሰበስልጣን እምነት ብምጉዳል ዝብል ክስዩ ተመስሪትዎም ዘሎ ሌተናንት ጀነራል ዓብደልፈታሕ አልቡርሃን ነዚ ብዝምልከት ኣብ ዝሃቦ ቃል ምእሳርቶም ላዕለዎት ሰበስልጣን ብሰራዊቱ ዘይኮነ ነጻ ብዝኾነ ፍርዳውን ሕጋውን ትካል ይካየድ ከም ዘሎ ሓቢሮ ንሱ ብተወሳኺ ክምስረት ንዝድለ ዘሎ ናይ መሰጋገር መንግስቲ ጥጡሕ ባይታን ምፍጣር መታን ክከኣል ረብሻ ዘለዓዕሉ ዘለዉ ወገናት ምቕራም ክቕጽል ኢሎ ሓይሊ ንናጽነትን ዲሞክራስን ብወተሃደራዊ ዕልዋ ስልጣን ሒዙ ዘሎ ሓይሊ ምእሳርን ምዕባስን ፖለቲከኛታትን ተጣበቕቲ መሰላትን ወላ እንተቐጸሎ ኣብቲ ዲሞክራሲያዊ መንግስቲ ዝጸልብ ዘሎ ህዝቢ ሱዳን ግና ክዓብስ ኣይክእልኒ ብምባል ዘለዎ ተቃውሞ ገሊጹሎ ዝኸበርኩም ሰማዕትና ዜና ኣብ ሰፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ጨና ኣዳም ኣብ ራድዮ ኤረና ካብ ነዊሕ ክሳብ እዚ እዋን እዚ ሕብረተሰብ ኤርትራ ንዝሓልፎ ዘሎ መስገደል ብድሆ መከራ ቃልሲ ጥሜት ጽምኢ ዓወት ናጽነት ምዃን ሃገርነት ኩናት ስደት ከልበትበት ኣብ ትሕቲ ጭኳነ ምሕደራ ምህላው ማእሰርቲ ምስዋር
قدود أغلقلوت زتفلالي بدوتات لعل خلون زيادة خلون نوزع حبرتسب أبزبانا نزيحيا أديتاتين ጓልንስተይቲ ኤርትራውያን ገጠምቲ ኣብ በይኑ እዋን ነደይ ወይ ውን ንኤርትራዊት ጓልንስተይቲ ዝገጠምዎ ግጥምታት ኣሎ ኣዝዩ ዓሚቑን ብብዙሓት ስነ ጥበበኛታትን ውን ካልእ ስነ ጽሑፋዊ ስራሓት ነደይ ንህይወት ንምስሊ نحلفت إرتراويت ጓልንስተይቲ زترخ زتفلاليه ስነ ጥበባዊ ስራሕ ኣሎ ካብቲ ኣዝዩ ዓሚቕትን ብሉጽን زتفلاليه መልእኽቲ ዘለዎን ነደይ ወይ ውን ንኤርትራዊት ጓልንስተይቲ እተገጥመ ግጥምታት ኣብ ስደት ከም ምህላዊ መጠን ኣብ ኢደይ ክረኽቦ ዝኽኣልኩ ኣዝዩ ውስን እዩ ንሎሚ ካብ ከብሒ መጻሕፍተይ ነደይ ብዝተፈላለዩ ኤርትራውያን ገጠምቲ ካብ ዝተገጥሙ ግጥምታት ንገሌ ኣብ መደብ ጨና ኣዳም ምሳኹም ክካፈለ ክሳብ ፍጻመ መደብና ምሳና ክትጸንሑ ብኽብሪ ይዕድመኩም ወይኒ ሱሌማኒ فقر الداء أيبلتنن قال أتولي كتبوكا لبيع بخامس كوبسكا أدي كتبل بزخد كخيركا أيبلتنن قال أتولي كتبوكا سمي بمسعبو دحر سمكا ما هتأني كيرقم قبرخا فقر الدي فقر نتسهت تحي يدبانو أيدبانو سماي يبرق طراي أبزي بالله تمسكني قلا كابزي بالله إن كان أملا هيبا خنسا زتقبلتي مسلا كاب متحف قطامي قرمي إبراهام رقت قعدان ورجاء النوتات ورجاء النوتات قويتا بخائلو أدي كملخي ملش يسكتلو أبكندز سدد سقر بحر الجدة ودخ مريت اي مسلا فميدا ازقن أخي أسئينو كيساندا بتنن كابدك أن ገንዘብ ክዳን ሰዓት ዝመጽና ንስቲ ንዝዝወር ኩርዓት ኣጅኹ ሕልፊዩ ብናይ ሞራል ጽንዓት ደሓንዳ ጽንሒ ብጥዕና ኣውራ እምበር ንቕሳነት ምስ ምቾት ናይ ናብራ ርግጽ ክመጽእ እዩ ናትኩን ተራ ካብ መጽሓፍ መርሓባ ኤርትራ ናይ ጽባሕ ብንጉሴ ሃይለ መንሳዓይ ገጽ ኣደይ
عترتراتو شبشباتو نقادم نقول زتبحقوقي زتتلتل حنصاصاتو أتكيرو خريئو ريئتني سيقا اتا انكوز ترفت فرسناون أبدلكو خيت تقتيرا حجيجات لي نمنتاي مستيرون مفلات أي تتهوخ زبلت مسلني أبقد مي كم زلو زغلت مسلني مستسلمتي انتاي كم زخونكو لومي بمحلافادي ولاس نصبح تصليئي أعينتي بنبعات تقصي هاي لبيزن كاب مصحف بدحر معصو سارماتا تادي أدي كابت حمد مريضة بعقون ماي لويسا سارماتا تسرحمو بمساء تطببا أب مفتئي تقبرم حوو كيرا أفتنا من بارك حلفو تررت كخونو كتصنعو حاولنا وسخت نتحوي كتبسلوم تغني بسيلوم ما بزبلت تغزي قميتا نتحمو خشتي كحيطا كتوصو من كلا قليقوم بتحوز تررو قليقوم بتحويز تسبابرو كوينا بيصنعوا ጸጋይ መሐሪ ካብ መጽሐፍ ሳርማታት አደይ እታ መርዓት ኣብቲ ዑዶ ምስ ገበታ ሓሳብ ንሰንፈላል ጉዕዞ ንበይና ትኸዶ እታ ብጽሕቲ ወርሒ ንበይና ኣብቲ እቶን ቀሸም ወዲ ቀሸም ኣዋዲዳ ንሕሱም መንብሮ ዒድ ትብሎ معلت أخيلو سبب سيبلو تكلاكيلا مسحرست اتا مرعات مخفة أف التقمسو أين برهن قعد نحنا نيرنا أبتدوب والتهدرات سبرت إلليلنا لا لعشو عتيك دمك ألا ودزبلو إللتا قرنا قررو اتا مرعات التقمسو قميسا كتتبوا حشارو كنادي متكأتا نفسي نابتو أكوب تعري كخون الله تتصابيبنا فرينا خا نفسا ما تيغوا تنفاسا كابسغا كيتحدم برغيغا فرينا صباخين هبا بغايت فعلا اتال برغيغن كلي نبرن شعتا زركابنا سلس ود سلسي باني ود باني فتافيتنا ابكن دغعات نتاوت صامعات كلته قدليوناتا حدا قدل حرسي كالا اي قدلي نبعلو تقدلي سب آيا ختيتو حموتا ختيتو غوربيتا ختيتو أنستقع إذن أبدو بحمق نيرو إتابكوار حراس دحر تعري رخيبا قد تنفاس نعنا رئا في الشخيلا شعنتا حزان في الشختا وطينا الله إتا مرعتكن أب الله كلتشح ما يوراي ملس نقسي كاب مزحف زلو يزلو
حوي بتلو ورحقلو دايمبر أيرأخون مسلو حفتي دما بتنيرا زحلفت تخت قالي كاب زخرا تقاتم مسنبرا حوي ودي إرترا حفتي قوال إرترا زي اللو بعدو زي اللو بهاقرا بزنبتن أبزز زخدو كرات أمزنبر ممس وردو كم يدا أيزو بهاهلا فحج انقراح كم دك زاقرا اتا زاقرا فحن تبلو دك أبب زخدو اتمملاسو من عقات اللوو ممثلت خون لعل زاقرا أدين ديلان أدين دسدرا كند خبرتا كند عرفتا بشغلك العريبة معلتا بنبعاتو كوحنا ليتا دحر فحج انقراح ولدا بنافقوت سقسل خبدا بتصموا من بارز خبدا أديلا إرترا سعدا يرقالم في الساعة كاب متحف اللغو راديو إيرنا ناتا دمسي إرتراويان زخبركم تختتلتنا نزس عزيت العليوز نبرة حفشاوي مدباتنا أبسفتيمنا لنا راديو إيرنا ناتا دمسي إرتراويان راديو إيرنا ناتا دمسي إرتراويان